ጸብጺበ ኣይክእልን ክገልጾ። ካብ ዘፍጥረት ምዕራፍ 8 ከንብብ እየ። ፍቕዲ 22 ጥራሕ ከንብበልኩም እየ። ከምዚ ምድሪ ክሳዕ ዘላ ኢሉ፣ ምድሪ ክሳዕ ዘላ ዘርእን ዓጺድን ዛሕልን ዋዕን ሓጋይን ክረምትን መዓልትን ለይትን ኣየቋርጽን እዩ በለ። ካብ ሎሚ ንሪኦ ድማኒ ዝዓበየ ኣርእስተይ ዘርእን ዓጺድን ዝብል ኮይኑ፣ ብፍላይ ድማ ስፔሻል ኣርእስቲ ዝወሓደካ ዝርኣዮ ድብል። እስኪ ዝወሓደካ ብልዓዮ ደይኮነስ፣ ዝወሓደካ ኣቐምጦ ደይኮነስ፣ ዝወሓደካ ዝርኣዮ፣ ዝወሓደካ ዝርኣዮ። እግዚኣብሔር በቲ መለኮታዊ ዝኾነ ኣሰራርሕኡ ንኖህ ብድምፁ ክዛረቦ እንከሎ ከምዚ ኢሉ፣ ምድሪ ክሳዕ ዘላ ኢሉ፣ እዛ ንነብረላ ዘለና ፕላኔት ክሳዕ ዘላ ኢልዎ። እንታይ እንታይ ኣለዎም ኢሉ? ዘርእን ዓጺድን ናይ ግድን ኢልዎ። ዘርእን ዓጺድን ናይ ግድን ኢልዎ። ዛሕልን ዋዕን ናይ ግድን ኢልዎ። ሓጋይን ክረምትን ናይ ግድን ኢልዎ። መዓልትን ለይትን ኣየቋርጽን ኢልዎ። ሎም መዓልቲ ኣብ ህይወትካ ዘየቋርጽ፣ ኣብ ህይወትክ ዘየቋርጽ ነገር ክኸውን እዩ። በኢየሱስ ክርስቶስ ያው ስም በዚ ቃል ዝባርኸኩም ኣሎ። እዚ መርሆ ዘለኣለም፣ መርሆ ዘለኣለም፣ ማንም ክቕይሮ ዘይክእል መርሆ ዘለኣለም። እሺ፣ እምበኣረይ ንሪኦ፣ ካብዚኣቶም ንሪኦ ዘርእን ዓጺድን ዝብል፣ ዘርእን ዓጺድን እዩ። እግዚኣብሔር ቃል ኣብ ገላትያ ምዕራፍ 6 ፍቕዲ 7 ትፈልጡ ኢኹም። እዚ ቃል መንደርደሪ ክኾነኒ ግን ክብገስ እየ ማለት እዩ። ከምዚ ይብል፣ ሰብ ነቲ ዝዘርኦ ንዕኡ ኸዓ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ ኢሉ። ሰብ ነቲ ዘርኦ እንታይ ይገብሮ እንድዳልኩም ይዓጽዶ። እሷ እንታይ ይብለና ኣሎ መሲልኩም? ኣይትጠበሩ ኢሉ። ኣምላኽ ኣይዕሾን እዩ። ምናልባት ሓወይ፣ ምናልባት ሓፍተይ፣ ስጋዕ ሎሚ ትነብሮ ዘለኻ ናብራ ትነብሪዮ ዘለኺ፣ ወይ ባዕልኻ ዝዘራእኸዮ፣ ወይ ድማ ኣብ ዓሌትካ ተዘርአ ክኸውን ይኽእል እዩ። ተደኣኒ ኣላሊኻ ንስኻ ነቂልካ ተዘይነቂልካዮ ሕማቕ ዘርኢ ጀነቲክ ሒዙ ዝመፀ ክኸውን ይኽእል እዩ። መርገም ንብሎ ብኻልእ መንገዲ። ኣይኖ መርገም ኣባና ኣይሰርሕን እዩ። መዓስ እዩ ደይሰርሕ ግን ተረዲኹም ዘለኹም ንኽነግረኩም፣ ስጋዕ እስኻ ነቂሕኻ፣ ስጋዕ እስኺ ነቂሕኺ ኣላሊኻ ትነቕሎ ማለት እዩ። ኣብ ዝተፈላለየ ፋሚሊ ዝተፈላለየ ነገር ይሰርሕ። ከምኡ ሕማም ኣባና ክሰርሕ ኣይግብኦን። ከምቲ መርገም ኣባና ክሰርሕ ዘይግብኦ፣ መርገም ድኽነት ኣባና ክሰርሕ ኣይግብኦን እዩ። ሕማም ኣባና ክሰርሕ ኣይክእሉን። ጭንቀት ኣምፁለይ። ብክርስቶስ የሱስ ኣብ መስቀል ቀራንዮ ስለኺ ስለኻ ዝተወድአ ነገር የለን። ኣሜን። Victory is granted for us። ናተይ ስሎጋን ሓዝዋ፣ ኩሉ ሰዓት እዚኣ ሓዝዋ። ክርስትና ካብ ምዃን እዩ ዝጅመር። እዚኣ ድበርሃትልኩም መዓልቲ፣ እዚኣሲ ኣብ ልብኹም ተፃሓፈትሉ ብርሃን ክበርሃልኩም ኣለዎ። ስለ ዘረባ ዘይኮነሲ፣ እዛ ብርሃን እዚ ኣብርሃለይ ይበልዎ። እንታይ ማለት እዩ? ክርስትና ካብ ምዃን እዩ ዝጅመር። ንምዃን ንጓዓዞ ጉዕዞ ኣይኮነን። ነቲ ብክርስቶስ የሱስ ኣብ መስቀል ቀራንዮ ዝተፈጸመ ፍጻሜ፣ መለኮታዊ ፍጻሜ፣ ናይ ፍቕሪ ፍጻሜ፣ ናይ በረኸት ፍጻሜ፣ ናይ ክብሪ ፍጻሜ ተኸፊሉሉ እዩ ዋጋ። ፕሪሽዮስ የሱስ ዘይከፈለ ዋጋ የለን። ነዚ ዝኸፈለ ፕሪሽዮስ ዝኾነ ዝክሮ ኢኹም። ጻማ ነፍሱ ዝብል ትምህርቲ ነይረ ኣለኹ። ጻማ ነፍሱ ዝብል የሱስ በረኸትኪ ዝደሊ ጻምኡ እዩ። ሰላምኪ ዝደሊ ጻምኡ እዩ። ዕረፍትኻ እዩ ዝደሊ ጻምኡ እዩ። ክብርኻ እዩ ዝደሊ ጻምኡ እዩ። ምኽንያቱ ተኸፊልልካ እዩ፣ ተኸፊልልኪ እዩ። ብዙሕ ክርስትያን ኣሎ በቃ ኣምላኽ ብጉስቁልናኻ ዝኸብር ዝመስሎ። ኖ፣ ብጉስቁልናኻ ኣይከብር፣ ይሓዝን፣ ይጉሂ እኳ ዳ። ኣነ ሎም መዓልቲ በኢየሱስ ክርስቶስ ስም ነዚ ኣሉታዊ ዝኾነ ምርዳእ፣ ነዚ ኣሉታዊ ዝኾነ ኣብ ውሽጥኻ፣ ኣብ ውሽጥኺ ዝተቐመጠ ናይ ኣምላኽ ዝመስለካ ነገር ቀዲደ እጉሕፎ ኣለኹ። ብስም የሱስ ክርስቶስ ቀዲደ እጉሕፎ ኣለኹ። የቃጽሎ ኣለኹ። ሓሙኽሽቲ እገብሮ ኣለኹ። ንፋስ ይበቁጾ እብል ኣለኹ። በኢየሱስ ስም ኣብ ልዕሌኺ ግን ኣነ ቃል ህይወት እዛረብ። ኣብ ልዕሌኻ ግን ኣነ ቃል ህይወት እዛረብ ኣለኹ። እቲ ብክርስቶስ የሱስ ስለኺ ኣብ መስቀል ዝተፈጸመ መለኮታዊ ፍጻሜ ኣብ ህይወትካ ኣካል እንዳለበሰ፣ ካብ ሎሚ ጽባሕ፣ ካብ ጽባሕ ድሕሪ ጽባሕ፣ መልክዕ ወዲ የሱስ ክርስቶስ ኣብ ህይወትካ እናተቐረጸ፣ ከምቲ ቃሉ ዝብሎ፣ ካብ መዓልቲ ናብ መዓልቲ ናብ ምስሊ ኣርኣይኡ ንለወጥ። ብስም የሱስ ክርስቶስ እዚ ግን ይኹነልካ ብላል። ሎም መዓልቲ፣ ሃሌሉያ፣ እዚ ዘርኢ እዚ ኣብ ህይወትካ ክዘርእ ኢኻ። እዚ ዘርኢ እዚ ኣብ ህይወትክ ክዝረእ እዩ። እንዳዓንበበ እንዳፈሬኻ ክትከይድ ኢኻ። እቲ ብህይወትካ ሰናይ ግብሪ ዝጀመረ ክርስቶስ የሱስ ክሳዕ ምጽኣቱ እንዳወሰኸ ከም ዝኸይድ ኣነ ተረዲአዮ ኣለኹ ከም ዝበለ እቲ ሃዋርያ፣ ኣነ ድማ ብስም የሱስ ክርስቶስ ምስኡ ተሰማሚዐ ተረዲአዮ ኣለኹ ብላ ኣሎ። ግዲ ይብልኩምን ኣሜን። ናይቲ ኣሜን ዝበልካዮ ዘርኢ ፍረ ክትረክብ ኢኻ። ይኹነለይ፣ ከም ቃልካ ይኹነለይ፣ ተሰማሚዐ ኣለኹ ተደኣልኩ ክኾነልካ። ምስጢር ናይዛ ዓለም እዚኣ ነብረላ ዘለና እንታይ እንተደኣልኩምኒ መንፈሳዊ ዓለም እዩ። ኣብ መንፈሳዊ ዓለም ዘይተቐመመ ኣብ ግኡዛዊ ዓለም ኣይርከብን። ነጸብራቕ ናይ መንፈሳዊ ዓለም ኢና ኣብዚ ግኡዛዊ ዓለም ንነብር። ስለዚ መንፈሳዊ ዓለምካ ትቕነየሉ፣ በቃ እዚ መርሆ እየ ድህበካ። I'm giving you principles. ኣሜን። So that you can your future on the spiritual world. ኣብ መንፈሳዊ ዓለም ነገርካ ትቕምሞ፣ ኣብ ግኡዛዊ ዓለም ከዓ ህይወትካ ይምቅር። ክብሪ ንጎይታ ይኹን። ስለዚ እንታይ ኢና ንብል ዘለና እምበኣር ሎም መዓልቲ ሓዙኒ፣ ካብ ሎሚ ጀሚርና ንሪኦ ዘርእን ዓፂድን ይብል። ኣምላኽ ኣይዕሾን እዩ። If we cannot mock to God፣ ንኣምላኽ ከነዕሽዎ ኣይንኽእል ኢና። ንዓይ ክትጥብሩኒ ትኽእል ኢኹም፣ ንሰባት ስለ ድኾንና፣ ምርዳእና ውሱን ስለ ድኾነ። ኣሜን። ንርእስኻ እውን ሓደ ሓደ ግዜ ክትጥብራ ትኽእል ኢኻ። ክጥበር ዘይክእል ኣምላኽ ግን ኣሎ። ንኹሉ ከከም ግብሩ እዩ ትብለን። ዝፈዲ ጻድቕ ድኾነ ፈራዲ። እግዚኣብሔር ይመስገን። ስለዚ ካብ ሎሚ ጀሚርና ዘርእን ዓፂድን፣ ብፍላይ ድማ ዝወሓደካ ዝርኣዮ ዝብል ክንርኢ ኢና። ጎይታ ይባረኽ። ገለ ጥቕሲ፣ ሓንቲ ጥቕሲ ክደግመኩም እየ። ኣብ ካልኣይ ቆሮንጦስ ምዕራፍ 2፣ ሶሪ፣ ምዕራፍ 9 ፍቕዲ 6፣ ግና እዚ ብል ኣለኹ ኢሉ፣ እቲ ቆጢቡ ዝዘርእ ቆጢቡ ይዓጽድ፣ ብበረኸት ዘርእ ግና ብበረኸት ይትዓጽድ። ኣሜን። ሃሌሉያ። ኣምላኽ ሕጉስ ወሃቢ ዝፈቱ፣ ነፍሲ ወከፍ ብጓሂ ወይስ ብዘይገለ ብልቡ ድሓለኑ ይሃብ ይብለና። ኣሜን። እምበኣረይ ነቶም እትጽሕፉ ብምንታይ ብምንታይ ኢና ንዘርእ እንተ ደኣ ኢልኩምኒ፣ ብዙሕ ግዜ ንፈልጠን ዘርእታት ሰብ ብቓላቱ ይዘርእ፣ ብተግባሩ ይዘርእ ኢና ንብል። ኣነ ግን እንከላይ ኣብ ውሽጠይ ጎይታ ዝመሃረኒ ዘርእታት እንከላይ ክነግረኩም ደስ ይብለኒ። የስ፣ ሓቂ እዩ። ሰብ ብቓላቱ ይዘርእ እዩ፣ ብተግባሩ ኸዓ ይዘርእ እዩ። ኪኖ እዚ ግን ኣምላኽ ይመስገን፣ ኪኖ ቃላትካን ኪኖ ተግባርካን ግን በቃ ብሓሳብካ ትዘርእ ኢኻ። ኣሜን። ሓሳብና ዘርኢ እዩ። ሃቀናና ዘርኢ እዩ። ከምኡ ኢልኩም ጸሓፉ። ሓሳብካ ትዘርእ፣ ብሃቀናኻ ትዘርእ። ልዕሊ እዚ ከዓኒ ይሰው በቃ ብኢማጂን፣ ናይ ሕልና ስእሊ ወይ ድማ ኢማጂኔሽን፣ ናይ ኢማጂኔሽን ዘርኢ ቃል ብሓሳብና ንዘርእ ኢና። ነቲ ሓሳብ ስእሊ ተገይርናሉ ድማ the most powerful seed። ኣሜን። ሰብ ሃቀናና ከዓ ሓደ ሓደ ግዜ ዘረባናን ሃቀናናን ነንበይኑ እዩ። ተግባርናን ሃቀናናን ነንበይኑ እዩ። Our motive is different with our words። ተረዲኹም? ምስ ቃላትና፣ ምስ ተግባርና። ስለዚ ሃቀና እቲ ተግባርካ ትዛረቦ ጥራሕ ደይኮነሲ፣ እቲ ትገብሮ ጥራሕ ደይኮነሲ፣ ስለምንታይ ትገብሮ እዩ እቲ ቀንዲ ሲድ ከማን። ስለዚ እምበኣረይ ብሃቀናና ንዘርእ እብል ኣለኹ። ኣሜን። ሓሳብና ንዘርእ፣ ብናና ኢማጂኔሽን ንዘርእ፣ ብቃላትና ንዘርእ፣ ከምኡ ድማ ሓሙሻይ ድማ ብተግባርና ከዓ ንዘርእ። እዚ ድማ ናትና መርሆ ጥራሕ ደይኮነሲ፣ እግዚኣብሔር ናቱ ዝኾነ መርሆ ይህብና። ሰማይ ዝጥቀመሉ መርሆ እዩ እዚ። ኣብ ኣምላኻዊ ዓለም እንተ ደኣ ኬድኩም፣ እግዚኣብሔር ኣብቲ ናቱ ኪንግደም መንግስቲ ዝጥቀመሉ መርሆ እዩ። እግዚኣብሔር ይዘርእ እዩ። ኣሜን ዶ? እግዚኣብሔር ከዓ ይዓጽድ። ሰይጣን ከምኡ ደይኮነ። ሰይጣን ከዓ ይዘርእ፣ ሰይጣን ከዓ ዓጽድ። ሰይጣን እዚ ኮይንዎ ደሎ እኮ ካብ ሳጥናኤል ናብ ዲያብሎስ ወይ ድማ ናብ ሰይጣን ተቐየረ። ንምንታይ ድመሲልኩም? ካብ ዓጣኒ ካብ ኣምላኸ ሲድ እኮ እዩ። ብልቡ ዝዘርኦ ነገር ዶ ነይሩ ሰይጣን? ኣብ ትንቢተ ኢሳያስ ምዕራፍ 14 ከምኡ ድማ ሕዝቅኤል ምዕራፍ 28 እንድሕር ኣንቢብኩም ከምኡ ይብለና። ሰይጣን ብልቡ እንታይ ገይሩ መሲልኩም? ዘሪኡ። እቲ ብልቡ ዝዘርኦ ድማ ኣብቲ መንፈሳዊ ዓለም በቂሉ ከዓ ዓፂድዎ። ንሕና ውፅኢት ናይ ኣዳም ዝዘርኦ ዶ ኣይኮነ፣ ናይ ሄዋን ዝዘርኣቶ ዶ ኣይኮነ። ኣሜን። ምድሪ ካብ ትፍጠር ዘርእን ዓፂድን ኣያቋርፅ። እዚ መርሆ እዩ፣ ፕሪንሲፕል። ህይወትና ድማ ካብዚ ወፃኢ ክትኸውን ኣይትኽእልን። ኣብ ምድሪ ዝነብር ኩሉ ፍጥረት፣ ኣብ ምድሪ ዝነብር ኩሉ ፍጥረት ካብ ዘርእን ዓፂድን ወፃኢ ኣይኮነን። ምናልባት ሎሚ ትነብሮ ዘለኻ፣ ሎሚ ትነብርዮ ዘለኺ ትማሊ ዝዘራእኺ ክኸውን ይኽእል፣ ብቕትማሊ ዝዘራእኻ ክኸውን ይኽእል። ግን ሎሚ መዓልቲ እግዚኣብሔር ዕድል ሂብካ ኣሎ። ነቲ ክፉእ ዘርኢ ካብ መጻኢኻ ክትነቕሎ ትኽእል ኢኻ። ነቲ ክፉእ ዘርኢ ካብ መጻኢኻ ክትነቕልዮ ትኽእል ኢኺ። ስለዚ ሓዙኒ፣ እግዚኣብሔር ንደቂ ሰባት ደስቲኒ ናቶም ኣበይ ኣቐሚጥዎ ኣሎ እንተልኩምኒ፣ ምንም እኳ ብክርስቶስ የሱስ ዝወድኦ ዕዮ እንተለዎ፣ ነቲ ውዱእ ህይወት ማእታን ክትነብር ግን እግዚኣብሔር ናይ ዘርእን ዓፂድን መርሆ ንዓኻ ሂብካ። ንሪኦ ኢና፣ በብሓደ ከም ፍቓድ ኣምላክ ንሪኦ። ናይ ቃል ዘርኢ ኢልና ክንርኢ ኢና። ናይ ሓሳብ ዘርኢ ኢልና ክንርኢ ኢና። ናይ ኢሞሽን፣ በቃ ናይ ሓቀና ዘርኢ ኢልና ክንርኢ ኢና። በቃ ኣብነት እናገበርና ኩሉ ክንርኢ ኢና። ጎይታ ይባረኽ። ስለዚ እንታይ ድብል ዘለኹ፣ እዚ መርሆ እዚ መለኮታዊ መርሆ እዩ፣ ግኡዛዊ መርሆ ከዓ እዩ። እግዚኣብሔር ኣብ ናቱ ዓለም ዝጥቀመሉ መርሆ እዩ። ኣብዚ ግኡዛዊ ዓለም ድማ ኣነ ንስኻትኩምን ክጥቀመሉ እግዚኣብሔር ዝሃበና መርሆ እዩ። እዚ ንዓና ንክርስቲያናት ጥራሕ ዘይኮነ፣ ንኩሉ ፍጡር፣ ንኩሉ ኣብ ምድሪ ዝተዋህበ ዕድል እዩ። ኣነ ንስኻትኩምን ግን እዚ ኣድቫንቴጅ እንድሕር ደኣ፣ እዚ ረብሓ እዚ ተረዲእና ኮይኑ፣ ንሕና ንጥቕምና ንልውጦ ማለት እዩ። ዘርእን ዓፂድን፣ I'm so sorry፣ ንክርስቲያን ጥራሕ ዘይኮነ፣ ንኩሉ ኣብ ምድሪ ዝነብር ፍጡር ይሰርሓል። እንተ ደኣ ፈሊጥካዮ ከዓ ንስኻ ተጠቃሚ ትኸውን ማለት፣ ንስኻ ተጠቃሚ ትኾን። ስለዚ ሎም መዓልቲ ልክ ንእሽተይ እቲ ኣምላኻዊት ኪንግደም ወይ ድማ ኣብቲ ናይ ኣምላኽ ናይ ህይወት ስርዓት ዘሎ መርሆ ንእሽተይ ክትንክፈልኩም እንዴ። እግዚኣብሔር ይመስገን። ራእዩ እግዚኣብሔር ሰማይን ምድርን ፈጠረ ብለና። እግዚኣብሔር ቃል እዩ ዘሪኡ። ኣብ ዘፍጥረት ምዕራፍ 1 ዛሪኹም እግዚኣብሔር እንታይ ገይሩ? ቃል ተዛሪቡ። እቲ ቃል ድማ ሲድ ኮይኑ፣ መጽሓፍ ቅዱስ ቃል ዘርኢ ምዃኑ ነግረን። መጽሓፍ ኣብ ማርቆስ ምዕራፍ 4 ከምኡ ድማ ሉቃስ ምዕራፍ 8 ደኣ ከይድኩም እግዚኣብሔር ምስላት ሓረስታይ ኢሉ ነግረን። ሓረስታይ ድማ ዘርኢ ክዘርእ ወፈረ ይብለና። ዘርኢ ድማ ኣብ ኣርባዕተ ዝተፈላለየ ቦታ ከም ዝወደቐ መጽሓፍ ቅዱስ ነግረና። ገሊኣቱ ኣብ መንገዲ ወዲቑ ኢሉ፣ ገሊኣቱ ድማ ካብ መንገዲ ውፅእ ኢሉ ኣብ ከውሒ ወዲቑ ብለና። ሳልሳይ ድማ ኣብ ብዙሕ ጻህያይ እሾኽ ዝበዝሖ ቦታ በቂሉ ይብለና፣ ወይ ድማ ወዲቑ ብለና። እቲ ራብዓይ ከዓ ኣብ ጽቡቕ መሬት ወዲቑ ይብለና። ኩሉ ድማ እቲ ዘርኢ ኣብ ኣርባዕቲኡ ዝተፈላለየ ፍረ ሂቡ ማለት እዩ። ስለዚ እቲ ዘርኢ እንታይ እዩ ብለና ናይ እግዚኣብሔር ቃል? ዘረባ ኢሉ፣ ቃል ኣምላኽ ይብለና። እቲ ዘርኢ ናይ እግዚኣብሔር ቃል ይብለና። ስለዚ እግዚኣብሔር እንታይ ይግብር ኣልኩምኒ? From day one ኣምላኽ ካብታ መጀመርያ ዓለም ዝፈጥረላ ናይ ዘርእን ዓፂድን ሲስተም እዩ ተጠቒሙ። ሕጂ ደጊሞ እንታይ ይብል ኣለኹ መሲልኩም? ኣብዛ ዓለም ክትነብር እንከለኻ ህይወት ብምሉኡ ናይ ዘርእን ዓፂድን ሲስተም እዩ ትጥቀም። ካብ ናይ ዘርእን ዓፂድን ወፃኢ ድኾነ ዓይነት መርሆ ወይ ፕሪንሲፕል ኣብ ዝነብረሉ ዘለና ፕላኔት የለን። ከመይሲ ኣምላኽ በቲ መለኮታዊ ኣሰራርሑ ኣብ ናቱ ዓለም፣ ኣብ ናቱ ኪንግደም፣ ኣብ ናቱ ግዝኣት ዝጥቀመሉ መርሆ እዩ። እዚ መርሆ እዚ ድማ ንዓና ንደቂ ሰባት፣ ብፍላይ ድማ ንሕና ዳግም ዝተወለድና ክንጥቀመሉ ሂብና። ኣሜን ድብለኒ ሰብ ኣሎ ድዩ? ስለዚ እግዚኣብሔር እንታይ ገይሩ ኣልኩምኒ? ቃል ኣምፂኡ ተዛሪቡ። ምስ ተዛረበ ድማ እዚ ንሪኦ ዘለና ዓርመሽሽ ዝኾነ ዩኒቨርስ ህዋ ተፈጢሩ ማለት እዩ። ስለዚ እግዚኣብሔር ቃል ዘሪኡ፣ እቲ ዝዘርኦ ቃል ድማ ኣካል ለቢሱ ማለት እዩ። ስለዚ እዚ መርሆ እዚ ኣባይ ናብ ህይወትኩምን ድማ ይሰርሕ። ሎሚ እግዚኣብሔር ናቱ ዓለም ፈጢሩ፣ ናትክ ዓለም ድማ እስኺ ማእታን ክትፈጥርዮ፣ ናትክ ዓለም ድማ እስኻ ማእታን ክትፈጥሮ ዘርኢ እዚ ኣብ ውሽጥና እግዚኣብሔር ኣቐሚጥዎ ኣሎ። ፍቕርኻ ጸብጺበ ኣይክእልን ክገልጾ። ክገልጾ ኣይክእልን ክገልጾ።